ውሽጥና ንስኻ ምልኣዮ እግዚኣብሔር። ብኣኻ ክንብርትዕ፣ ብኣኻ ክንሕይል እግዚኣብሔር። እግዚኣብሔር ኣቦ፣ ኩሉ ግዜ ኣብታ ናትካ መገዲ ክንከውን፣ ካብኣ ከይንወጽእ እግዚኣብሔር ክትረድኣና ንጽሊ ኣለና እግዚኣብሔር። ንምክሖስ ንስኻ ኢኻ ጎይታ። ንምክሖስ ድኻምና እግዚኣብሔር፣ ሃሌሉያ። ዝምካሕስ ብእግዚኣብሔር ይመካሕ ኢሉ ቃልካ እግዚኣብሔር፣ ሃሌሉያ። ብኣይ ደኣ ተመክሑ ኢልካና እግዚኣብሔር። ሃሌሉያ። ንዓኻ ነመስግነካ ኣለና እግዚኣብሔር። ብኣኻ ንብርትዕ፣ ብኣኻ ንሕይል እግዚኣብሔር። እሰይ፣ እንኳዕ ናትካ ኾንና ጎይታ፣ ሃሌሉያ። እሰይ ኢየሱስ፣ እሰይ ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። ኣብ ሮሜ ምዕራፍ 5 ከምዚ ዝብል ናይ እግዚኣብሔር ቃል ኣለና። ሃሌሉያ። ገና ድኹማት ከሎና ክርስቶስ ብግዚኡ ምእንቲ ዓመጽቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ሃሌሉያ። እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን። ሃሌሉያ። ፍቕሪ ክርስቶስ እያ ኣብ ህይወትና ተገሊጻ ዘላ። ሃሌሉያ። ኣብ ውሽጢ ልብና ዝገዝኦስ ፍቕሪ ክርስቶስ እዩ። ሃሌሉያ። ዝረድኣና ዘሎስ ፍቕሪ ክርስቶስ እዩ። ሃሌሉያ። ገና ሓጥኣን ከለና፣ ገና ከይተሓሰብና ናብዚ ምድሪ ክንመጽእ እውን ንሱ ኣፍቂሩና እዩ። ሃሌሉያ። እሱ ስሌና ክመውት፣ ስሌና በጃ ክሓልፍ መሪጹ እዩ። ስለ ዓመጽቲ፣ ሃሌሉያ፣ ድኹማት ከለና፣ ሓጢኣተኛታት ከለና ኣፍቂርና ጎይታ ብጽድቂ ክንመላለስ ኢሉ። ሃሌሉያ። እዚ ፍቕሪ እዚ ፍሉይ እዩ። ሃሌሉያ። ንእመን ኣለና ጎይታ፣ ብኣኻ ኢና ድሒንና እግዚኣብሔር። ንስኻ ኢኻ ትምክሕትና ጎይታ። እሞ ነመስግነካ ኣለና ጎይታ፣ ንባርኸካ ኣለና እግዚኣብሔር። ንስኻ ክትከብረልና፣ ንስኻ ክትነግሰልና እግዚኣብሔር። ምእታውና ምውጻእና ብኣኻ ክኸውን እግዚኣብሔር። ኩሉ ግዜ ንዓኻ ክንሓስብ እግዚኣብሔር። ኩሉ ንገብሮ ኣክቲቪቲ እግዚኣብሔር ንዓኻ ንኽብሪ ክኸውን እግዚኣብሔር። ንዓኻ ብምስትውዓል ክንገብሮ እግዚኣብሔር ክትረድኣና ንጽሊ ኣለና። ሕጂ እውን ረድኤትካ ክበዝሓልና እግዚኣብሔር፣ ብኣኻ ክንብርትዕ እግዚኣብሔር፣ ንዓኻ ክንነብርሲ እግዚኣብሔር ኣቦ ጸጋኻ ኣብዝሓልና። ሰብ ጸጋኻ ተዘይረዲእዎ እግዚኣብሔር ከንቱ እዩ። ብሓይሉ ክብርትዕ ኣይክእልን እዩ እግዚኣብሔር። ድኹም እዩ እግዚኣብሔር። ወዲ ሰብ ድኹም እዩ እግዚኣብሔር። ንስኻ ተዘይሐይልካዮ፣ ንስኻ ተዘይረዲእካዮ፣ ኣብ ጥራይ ዓቕሙ እዩ ዝምካሕ ጎይታ። ንስኻ ተረዲእካዮ ግን እግዚኣብሔር፣ ሃሌሉያ፣ ኩሉ ግዜ ምብርታዕ ይኾነሉ፣ ኩሉ ግዜ ምሕዳስ ይኾነሉ እግዚኣብሔር። ሎሚ ግን ንስኻ ክትረድኣና ንጽሊ ኣለና ጎይታ። ቅድሜኻ ደው ክንብል ብቕዓት ዝሃብካናስ ንስኻ ኢኻ እግዚኣብሔር። ሃሌሉያ። ክብሪ ኩሉ ንዓኻ ይኹን ጎይታ። ፍቕርኻ ይገርመና የሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ትማልን ሎምን ንሱ እዩ፣ ኣይተለወጠን። ሃሌሉያ። እቲ ትማል ዝረድኣና ጎይታ ሕጂ እውን ክረድኣና። ሃሌሉያ። ኣብ ዝፋኑ ኣሎ። ከምኡ ዝበለ ኣምላኽ የለን። ሃሌሉያ። ከም ጎይታ ዝበለ መን ኣሎ? ከም የሱስ ዝበለስ መን ኣሎ? ሃሌሉያ። ሃሌሉያ፣ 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 ሃሌሉያ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ትሰርዕ ማድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ምስቶም ትሑታት ትሰርዕ ማድኻ። እረ ንበይኑ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ትሰርዕ ማድኻ። ሃሌሉያ፣ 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 ሃሌሉያ። ብጣዕሚ ዝገርም ናይ የሱስ ፍቕሪ። ሃሌሉያ። ኣዝዩ ፍሉይ እዩ ናይ የሱስ ፍቕሪ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ፍቕሩ ካበይ ካበይ ከም ዘውፅኣና ንሕሰቦ። ሃሌሉያ። ኣበይ ኣቐሚጥና ከም ዘሎ ንሕሰቦ እስኪ። ሃሌሉያ። ኩሉ ግዜ ሰይጣን ክንከብር ኣይደልን እዩ። ሃሌሉያ። ሃሌሉያ። እግዚኣብሔር ግን፣ ሃሌሉያ፣ ሓደ ወዲ ልኢኹ፣ ሃሌሉያ፣ ስሌና በጃ ገበሮ። ሃሌሉያ። ስሌና በጃ ክሓልፍ፣ ሃሌሉያ፣ ፈቐደ። ኣምላኽ ከኣ እታ ፍቕሩ ንዓና በዚኣ ገለጸ። ዝኸበረ ፍቕሪ ናይ ኣምላኽ እዩ። ሃሌሉያ። ዝኸበረ ፍቕሪ እንመሃሮ ካብ የሱስ እዩ። መምህርና የሱስ እዩ። ሃሌሉያ። ናይ ፍቕሪ መምህርና የሱስ እዩ። ሃሌሉያ። ኩሉ ግዜ ትሕት ኢልና ክንመላለስ፣ ሃሌሉያ፣ ብፍርሃት እግዚኣብሔር ክንመላለስ እግዚኣብሔር ይርድኣና። ሃሌሉያ። ነዚ ብምርኣይ ክንመላለስ፣ ሃሌሉያ። እግዚኣብሔር ይርድኣና። ሃሌሉያ። ጎይታ ርድኣና። ኦ ጎይታ ሓግዘና። ሃሌሉያ። ነዚ ፍቕርኻ ከነስተውዕሎ እግዚኣብሔር፣ ንግሆን ምሸትን ከነስተንትኖ እግዚኣብሔር ኣቦ፣ ሞ ትሕት ክንብለልካ እግዚኣብሔር፣ ክንግዛኣካ እግዚኣብሔር፣ ትሕትና መለለይና ክኸውን እግዚኣብሔር ኣቦ ርድኣና። መንፈስካ ሕጂ ሓይሊ ክመልኣልና እግዚኣብሔር ንጽሊ ኣለና። ከለብመና መንፈስካ እግዚኣብሔር፣ ቃልካ ከለብመና እግዚኣብሔር። ጎይታ ተባረኽ። እሰይ። ሃሌሉያ። እሰይ የሱስ። እሰይ የሱስ። እሰይ የሱስ። እሰይ የሱስ። ሃሌሉያ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ። ናይ የሱስ ፍቕሪ፣ ናይ የሱስ ፍቕሪ፣ ናይ የሱስ ፍቕሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ጥዒመዮ፣ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ። ናይ ጎይታ ፍቕሪ፣ ናይ ጎይታ ፍቕሪ፣ ናይ ጎይታ ፍቕሪ። ካበይ ከም ዘውጻኻኒ እፈልጥ እየ፣ ካበይ ከም ዘልዓልካኒ እፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሓሳብካ ፍቕሪ፣ ባህርኻ እውን ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ የሱስ፣ ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ የሱሰይ፣ ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ የሱሰይ፣ ፍሉይ ኣፍቃሪ ኣቦናተይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ የሱሰይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ የሱሰይ፣ ፍሉይ ኣፍቃሪ ኣቦናተይ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ ሕልፍ ኣለዎ፣ ሕልፍ ኣለዎ። ናትካ ፍቕሪ ዝያዳ ኣለዎ፣ ዝያዳ ኣለዎ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ዕረፍቲ፣ ናትካ ዕረፍቲ፣ ናትካ ዕረፍቲ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናይ ጎይታ ፍቕሪ፣ ናይ ጎይታ ፍቕሪ፣ ናይ ጎይታ ፍቕሪ፣ ናይ ኣቦይ ፍቕሪ፣ ናይ ኣቦይ ፍቕሪ፣ ናይ ኣቦይ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ። ንኹሉ ኣበሳ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ንኹሉ ኣበሳ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ሰይ። ሃሌሉያ። ኣቤት ፍቕርኻ የሱስ፣ ፍቕርኻ ፍሉይ እዩ ጎይታ። መግለጺ ይርከቦን እዩ ፍቕርኻ የሱስ። ቋንቋ ይርከቦን እዩ እግዚኣብሔር። ንዓኻ ዝበቅዕ ኣይተረኽበን ስጋዕ ብሕጂ እግዚኣብሔር። ጎይታ ተመስገን። ተባረኽ፣ ልዕል በል የሱስ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናይ ጎይታ ፍቕሪ፣ ናይ ጎይታ ፍቕሪ፣ ናይ ጎይታ ፍቕሪ፣ ናይ የሱስ ፍቕሪ፣ ናይ የሱስ ፍቕሪ፣ ናይ የሱስ ፍቕሪ። ሃሌሉያ፣ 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 ሃሌሉያ። ከመይ ድዩ ፍቕርኻ? ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ። ካብ ኩሉ ትበልጽ ተፈታዊኻ፣ ካብ ኣላፍ ኣሽሓት መሪጸ ንዓኻ። የሱስ ጥዑምኒ ፍቕርኻ፣ የሱስ ጥዑምኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዑምኒ ፍቕርኻ፣ የሱስ ጥዑምኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ የሱስ ጥዑምኒ ጉስነትካ፣ ከመይ ኢለ ክፍለ ካብ ፍቕርኻ፣ የሱስ ጥዑምኒ ፍቕርኻ፣ ከመይ ኢለ ክፍለ ካባኻ፣ የሱስ ጥዑምኒ ፍቕርኻ፣ ከመይ ኢለ ክፍለ ካብ ሕቑፍኻ። ኦ፣ ከመይ ድዩ ፍቕርኻ፣ ኦ፣ ከመይ ድዩ ፍቕርኻ፣ ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓሊፍ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ንዓኻ ኣብ ቅድመይ ገይረ እንታይ ከይከውን እየ፣ እንታይ፣ እንታይ፣ እንታይ ከይከውን እየ። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይረ እንታይ ከይከውን እየ፣ እንታይ፣ እንታይ፣ እንታይ ከይከውን እየ። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቅድመይ ወጺእካ ድንኩል ሰተብሎ፣ ብኣኻ ዘሎ የቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ዕረፍቲ ኣብቲ ፍቕርኻ እዩ ዝርከብ፣ ኣብ እግርኻ እዩ ዝርከብ፣ ኣብ ሕቑፎኻ ዘየቋርጽ ዕረፍቲ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ህያው ቃልካ እዩ ዝርከብ፣ ኣብቲ ህያው ቃልካ እዩ ዝርከብ፣ ኣብቲ ህያው ቃልካ ዘየቋርጽ ሰላም ኣብቲ ናትካ ሕቕፎ እዩ ዝርከብ፣ ኣብቲ ናትካ እዩ ዝርከብ፣ ኣብቲ ቤትካ፣ ኣብ ጉስነትካ፣ ኣብ ጉስነትካ፣ ኣብ ጉስነትካ፣ ኣብ ጉስነትካ። የሱስ ቅድመይ ገይረ እንታይ ከይከውን እየ፣ እንታይ፣ እንታይ ከይከውን እየ። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይረ እንታይ ከይከውን እየ፣ እንታይ፣ እንታይ፣ እንታይ ከይከውን እየ። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ዓሪፈ፣ ዓሪፈ፣ ዓሪፈ ቀሲነ ኣለኹ። ደቂሰ፣ ደቂሰ፣ ደቂሰ ነብር ኣለኹ። ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቀሲነ፣ ቀሲነ፣ ቀሲነ ነብር ኣለኹ። ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቀሲነ፣ ቀሲነ፣ ቀሲነ ነብር ኣለኹ። ዓሪፈ፣ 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 ዓሪፈ ነብር ኣለኹ። ቀሲነ፣ ቀሲነ፣ ቀሲነ ነብር ኣለኹ። ሃሌሉያ። እሰይ ኢየሱስ። ተባረኽ ኢየሱስ። ተመስገን ኢየሱስ። ዕረፍትና ኢኻ እስኻ ኢየሱስ። ሰላምና ኢኻ እስኻ ኢየሱስ። ኣብቲ ነውጺ ዝመልኦ ዓለም እግዚኣብሔር ሰላምና ኢኻ ኢየሱስ። ብድነ ድነ ሞት እኳ እንተኸድና እግዚኣብሔር ንስኻ ሰላምና ኢኻ ጎይታ። እሰይ ኣብ ልሙዕ ሻኻ ተውዕለና፣ ናብ ዝዓርፈሉ ማይ ትመርሓና ጎይታ። ተባረኽ። ንስኻ ክበር ኢየሱስ፣ ንስኻ ንገስ። ተባረኽ። ክብሪ ኩሉ ንዓኻ ይኹን ጎይታ። ብምዝማርና ንስኻ ክበር፣ ብምጽላይና ንስኻ ክበር፣ ሙዚቃ ብምህራምና ንስኻ ክበር፣ ብምስባኽና ንስኻ ክበር። እሰይ ጎይታ ተባረኽ። እንቋዕ ናትካ ኾንና ጎይታ። እሰይ። ሕጂ ድማ እግዚኣብሔር ኣቦ ንልምነካ ኣሎና እግዚኣብሔር። ሃሌሉያ። ብሓይሊ ቃልካ ክትመጽኣና እግዚኣብሔር፣ ክትምህረና እግዚኣብሔር፣ ቃልካ ኣብ ልብና ክንዓቑሮ እግዚኣብሔር። እሰይ ርድኣና እግዚኣብሔር። ምስትውዓልና ክፈቶ፣ ኣእምሮና ክፈቶ እግዚኣብሔር። መሃረና ጎይታ። ፈውሲ ዘድልዮ ፈውሲ ሃቦ እግዚኣብሔር። ምጽንናዕ ዘድልዮ ኣጸናንዓዮ ጎይታ። ፍቕሪ ዘድልዮ ፍቕሪ ለግሰሉ ጎይታ። ኩሉ ክብሪ ንዓኻ ይኹን። In Jesus name ጸለና። ኣሜን። እግዚኣብሔር ይመስገን። ክብርን ምስጋናን ውዳሴን ካብ ዘለኣለም ንዘለኣለም ነቲ ህያው ዝኾነ ክርስቶስ ይኹኖ። እንደገና ዕድል ስለ ዝሃበና፣ ቃሉ ንኽዛረብ ዕድል ስለ ዝሃበኒ፣ ቃሉ ድማ ንኽትሰምዑ ዕድል ስለ ዝሃበኩም፣ ክብር ምስጋና ንዑ ይኹን። ኣብ ውሽጥን ኣብ ደገን ዘለኹም ክቡራት ኣሕዋት፣ እግዚኣብሔር ከም ልማዱ ብመንፈስ ቅዱስን ብቓሉን ገይሩ ህይወትና ክትንክፎ ክንጽሊ ኢና። ጊዜኡ ንመንፈስ ቅዱስ ኣሕሊፍና ክንህብ ኢና። ቅዱስ እግዚኣብሔር ኣምላኽ፣ ቅዱስ፣ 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 ህያውን ዘለኣለማውን ጻድቕን ዝኾንካ ጎይታ፣ ካብ ዘለኣለም ንዘለኣለም ህያው ኢኻ። ኣልፋን ኦሜጋን፣ ህያውን ዘለኣለማውን ዝኾንካ ቅዱስ እግዚኣብሔር፣ ካብቲ ዘለኣለማዊ ዘይውዳእ በረኸትካ፣ ካብ ቃልካን ካብ መንፈስካን ክተጽግበና፣ ጸጊብና ብህይወት ንኽንነብር፣ ቅዱስ ቃልካ ብመንፈስ ቅዱስ ኣብ ማእኸልና ክግለጽ፣ ቅዱስ እግዚኣብሔር፣ ካብቲ ዝለመድናዮን ካብቲ ንፈልጦን ንላዕሊ ዝኾነ ኢድካ ኣብ ማእኸልና መንፈስ ቅዱስ ሓይሊ ክመላለስ ንጽሊ ኣለና። ተሪፉ ዘሎ ግዜ ኩሉ ንዓኻ ኣሕሊፍና ንህበካ ኣለና። ክብር ምስጋናን ንዓኻ ይኹን። ብክቡር ወድኻ ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኣብታ ዝሓለፈት ብዛዕባ መንፈስ ቅዱስ ዝተነገረ ትንቢታት ርኢና ኢና። ሕጂ ኣብ ፍጻሜ ኢና ንነብር ዘለና፣ ግን ከም መበገሲ ክኾነና እግዚኣብሔር ብቅዱሳን ነቢያት ኣፍ ዝተናገሮ ወይ ዝተዛረቦ ህያው ቃል ዘለኣለማውን ፍጹምን ከም ዝኾነ፣ ጊዜኡን ቦትኡን ሓልዩ ከም ዝፍጸም ርኢና ኢና። ክልተ ዓበይቲ ነገራት ተፈጺሙ እዩ ኣብ ዝሓለፈ 2000 ዓመታት። እቲ ሓደ እንታይ እዩ? ናይ ጎይታና ናይ ኢየሱስ ክርስቶስ ብስጋ ተወሊዱ ንሞት ስዒሩ ዝዓረገሉ ክኸውን ከሎ፣ እቲ ሓደ ድማ መንፈስ ቅዱስ ዝወረደሉ እዩ። እዚ ክልተ ዓበይቲ ተስፋታት ተፈጺሙ እዩ። እንደገና መንፈስ ቅዱስ ኣብ ማእኸል ማሕበር ብምልኣት ከም ዝነብር ቅዱስ ቃሉ ይነግረና። ስለዚ ሎሚ ካብቲ ሳልሳይ ኣካል ዝኾነ መንፈስ ቅዱስ ምልኣተ መለኮት ብዛዕባኡ ኢና ንዘራረብ። ብዛዕባ መንፈስ ቅዱስ ክንሓስብ ከለና ኩሉ ግዜ ዝረኣየና ሓደ ነገር ኣሎ። ሰብ ብዛዕባ መንፈስ ቅዱስ ክሓስብ ከሎ ወይ ኣማኒ ክሓስብ ከሎ መብዛሕትኡ እንታይ ኣብ ውሽጡ ይስምዖ እንተኢልና፣ ብልሳን ምዝራብን ብዛዕባ ትንቢትን ወይ ትእምርትን ተኣምራትን እዩ ዝዝከረና። ግን ካብኡ ንላዕሊ እዩ መንፈስ ቅዱስ። መንፈስ ቅዱስ ኣምላኽ እዩ። መንፈስ ቅዱስ ኩሉ ዝኽእል ፈጣሪ እዩ። ኣብ ኩሉ ቦታ ዝርከብ እዩ። ኩሉ ድማ ዝፈልጥ እዩ። ስለዚ መተካእታ ናይ ክርስቶስ ኣብ ማእኸልና ወይ ኣብታ ናይ ክርስቶስ ኣካል ዝኾነት ማሕበር መንፈስ ቅዱስ ቦትኡ ሒዙ ይሰርሕ ኣሎ ማለት እዩ። የሱስ ክርስቶስ ክኸይድ ከሎ ንደቀ መዛሙርቲ፣ "ኣነ ተዝኸይድ ይሕሸኩም፣ እቲ ዘጸናንዕ ጳራቅሊጦስ ኣነ ተዘይከይደ ኣይመጽእን እዩ።" ሕጂ እንታይ ኮይኑ? ምትኽኻእ ማለት እዩ። የሱስ ክርስቶስ ምስ ዓረገ ኣብ በዓለ 50 መንፈስ ቅዱስ ከም ዝወረደ ንርኢ። ሕጂ ንመንፈስ ቅዱስ ኣብ ማእኸልና ኣሎ ማለት እዩ። እዚ ክንብል ከለና ኣብ ውልቀ ኣማኒ ንክርስቶስ ምስ ተቐበለ ኣብ ህይወቱ ኣሎ ማለት እዩ መንፈስ ቅዱስ። ስለዚ እዚ ሓቂ እርግጸኛ ክንከውን ይግባእ። ካብ ስምዒትና ንላዕሊ ከም ዝኾነ ወይ ካብቲ ናትና ሓሳብ ንላዕሊ ከም ዝኾነ መንፈስ ቅዱስ ከም ተስፋ ቃሉ ኣብ ህይወትና ከም ዘሎ ከዘኻኽር ይፈቱ። ሎሚ ንሪኦ ክፍሊ ካብ ግብረ ሃዋርያት እዩ። ካብ ግብረ ሃዋርያት ኣብዚ ዝሓለፈ ስለ ዝረኣናዮ ካብ ምዕራፍ 55 ደጊመ እንደገና ብዛዕባኡ ኣይዛረብን እየ። እግዚኣብሔር ከምዚ ይብል ኣሎ፣ "ኣቱም ጽሙኣት ኩልኻትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ፣ ገንዘብኩም እንጌራ ኣብ ዘይኮነ፣ ጻማኹም ድማ ኣብ ዘየጽግበኩም እተጥፍኡስ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ኸኣ ብልዑ፣ ብጥዑም ብልዒ ድማ ባህ ክብለኩም እዩ። ኣእዛንኩም ናባይ ጽለዉ እሞ ንዑ ስምዑ፣ ብህይወት ክትነብሩ ኢኹም። ኣነ እቲ ንዳዊት ዘተስፈኽዎ ነባሪ ጸጋ፣ ማለት ዘለኣለማዊ ኪዳን ምሳኻትኩም ክኣቱ እየ" ኢሉ ቅድሚ ክርስቶስ ብኣካል ብስጋ ምግላጹ ኢሳያስ ቅድሚ 700 ዓመታት ኣቢሉ ዝተዛረቦ ትንቢት እዩ። ስለዚ ብዛዕባ መንፈስ ቅዱስ ኢና ሎሚ ንዘራረብ ማለት እዩ። ሕራይ፣ ካብ ግብረ ሃዋርያት ምዕራፍ 1 ዘሎ ክንሪኦ ኢና። ካብ ቁጽሪ 1 ክሳብ 14 ዘሎ ክፍልታት ሕልፍ ሕልፍ ኢለ ክሪኦ እየ። ኢየሱስ ዝሃቦ መወዳእታ ትእዛዝን ተስፋን እዩ። መንፈስ ቅዱስ ከም ዝልእኸሎም ዝተዋሃበ ተስፋ ኢና ንርኢ። ቴዎፍሎስ እዩ። ኦ ቴዎፍሎስ፣ ኣብቲ ቀዳማይ ጽሑፈይ ብዛዕባ እቲ ኢየሱስ ካብ መጀመርታ ሒዙ ክሳብ እታ ንሰማይ ዝዓረገላ መዓልቲ ዝገበሮን ዘምሃሮን ኣዘንቲልካ ነይረ። ንሰማይ ቅድሚ ምዕራጉ ነቶም ዝሓረዮም ሃዋርያት ብሓይሊ መንፈስ ቅዱስ ኣዘዞም። ብድሕሪ ሕማማቱ ን40 መዓልቲ ዝኣክል እናተረኣዮም፣ ን40 መዓልቲ ዝኣክል እናተረኣዮም፣ ብዛዕባ መንግስቲ ኣምላክ ከኣ እናነገሮም፣ ብብዙሕ ዘየጋጊ መረዳእታ ህያው ከም ዝኾነ ገዛእ ርእሱ ኣርኣዮም። ምስኦም ብሓደ ተቐሚጡ ከሎ ከኣ ከምዚ ዝስዕብ እናበለ ኣዘዞም። ነቲ ካባይ ሰማዕኹሞ ተስፋ ኣቦ ተጸበዩ እምበር፣ ካባይ ዝሰማዕኹሞ ተስፋ ኣቦ ተጸበዩ እምበር፣ ካብ ኢየሩሳሌም ኣይትውጽኡ። ከም ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልትታት መንፈስ ቅዱስ ክትጥመቑ ኢኹም ኢሉ ብዛዕባ ዮሃንስን ብዛዕባ ናይ መንፈስ ቅዱስ ጥምቀት፣ ድሕሪ ቁሩብ መዓልቲ መንፈስ ቅዱስ ክትጥመቑ ኢኹም ኢሉ ንሃዋርያት ነጊርዎም ማለት እዩ። የሱስ ክርስቶስ ኣብዚ ክፍሊ እዚ እንሪኦ ዘለና እንታይ ማለት እዩ? ቅድሚ ምዕራጉ ዝሃቦም ተስፋ እንታይ እዩ? እቲ ኣቦ ዝሃቦ ተስፋ ናይ መንፈስ ቅዱስ ምውራድ ብዛዕባኡ እዩ ንደቀ መዛሙርት ነጊርዎም። ጎይታና መድሕና ኢየሱስ ክርስቶስ ኣብ ዮሃንስ ወንጌል ምዕራፍ 16፣ 15፣ 14 ከባቢ እውን ደጊሙ ደጋጊሙ ብዛዕባ ናይ መንፈስ ቅዱስ ምውራድ ወይ መንፈስ ቅዱስ ከም ዝመጽእ፣ እሱ ከም ዝኸይድ ደጋጊሙ ነጊርዎም እዩ። ኣብዚ ውሽጢ እዚ ንሪኦ እንታይ እዩ? እቲ ኣብ መንግስቲ ኣምላኽ ዘሎ ኣሰራርዓን መደብን ኢና ንርኢ። ኣብ ቅድሚ ኣምላኽ ዝተሰርዐ እዚ መደብ እዚ ጎይታና የሱስ ክርስቶስ ናቱ እጃም ምስ ፈጸመ፣ ናይ መንፈስ ቅዱስ እጃም ድማ ከም ዘሎ እዩ ዝነግሮም። ሓደ ነገር ዝበሎም እንታይ እዩ? መንፈስ ቅዱስ ከም ዝመጽእ፣ ንስኻትኩም ግና ድሕሪ ቁሩብ መዓልትታት መንፈስ ቅዱስ ክትጥመቑ ኢኹም ኢልዎም። እዚ ዝሃቦም ወይ እዚ ዝተዛረቦም ጎይታና መድሕና ኢየሱስ ክርስቶስ እዩ። እዚ ተስፋ እዚ ተፈጺሙ እዩ። እዚ ተስፋ እዚ ሕጂ እውን ህያው እዩ። ስለዚ ሎም ምሸት እንሪኦ ክፍሊ ብዛዕባ መንፈስ ቅዱስ እዩ ማለት እዩ። ኣብ ምዕራፍ 2 ክንከይድ ከለና ምውራድ መንፈስ ቅዱስ ከምዚ ይብል፣ ካብ ቁጽሪ 1፣ ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳብ ነበሩ። ብሃንደበት ከኣ ከም ሓደ ብርቱዕ ህቡብላ ንፋስ ካብ ሰማይ ድምፂ መጸ። ነታ ተቐሚጦምላ ዝነበሩ ቤት እውን መለኣ። ልሳናት ሓዊ ዝመስል ድማ ተረኣዮም። ተመቓቒሉ ኸኣ ኣብ ልዕሊ ነፍሲ ወከፎም ዓለበ። ንኹሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ምዕራፍ 2 ቁጽሪ 1 እንሪኦ መንፈስ ቅዱስ ኣብታ መበል 50 መዓልቲ ድሕሪ ፋሲካ ዝውዕል ኣብ ሓደ ከለዉ መንፈስ ቅዱስ ከም ዝወረደ እዩ መጽሓፍ ቅዱስ ዝነግረና። ድሕሪ መንፈስ ቅዱስ ምውራድ ዝተፈጸሙ ብዙሓት ነገራት ኣለዉ። ግን እቲ ዝለዓለን ድማ ሃዋርያው ጴጥሮስ ተዛረቦ መሰረታዊ ነገራት ኣሎ ብዛዕባ መንፈስ ቅዱስ፣ ብዛዕባ ክርስቶስ። ኣብቲ ከባቢ ንዝነበሩ ሰባት፣ ካብ ዝተፈላለየ ዓድታት ንዝመጹ መረዳእታ ክህቦም፣ ከብርሃሎም ከሎ ኢና ንርኢ ኣብዚ ክፍልታት። ካብ ነፍሲ ወከፍ ህዝቢ ዓለም ንእግዚኣብሔር ዝፈርሑ ኣይሁድ ኣብ ኢየሩሳሌም ነበሩ። እዚ ደሃይ እዚ ምስ ኮነ፣ ብዙሕ ህዝቢ ተኣከበ። ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ ኸኣ ዝብልዎ ጠፍኦም። ሕልፍ ሕልፍ ኢለ ከንብቦ እየ። ካብ ቁጽሪ 12 ከምዚ ይብል፣ ኩላቶም ሰንቢዶም ዝብልዎ ጠፊእዎም ከኣ ነንሕድሕዶም፣ "እዚ ነገር እዝስ እንታይ ኮን ይኸውን?" ተባሃሃሉ። ገሊኣቶም ግና እናላገጹሎም፣ "እዚኣቶም ጉዑሽ ወይኒ ሰትዮም ሰኺሮም እዮም" በሉ። ኣብ ቁጽሪ 12ን 13ን ምዕራፍ 2 እንሪኦ ክልተ ነገር ኢና ንርኢ። መንፈስ ቅዱስ ምስ ወረደ ኩላቶም ሰንቢዶም ዝብልዎ ጠፊእዎም ከኣ ነንሕድሕዶም፣ "እዚ ነገር እዚሲ እንታይ ኮን ይኸውን?" ብዛዕባ እቲ ኣብ በዓል 50 ዝተኸሰተ ክስተት ግራ ኣትይዎም ዝነበሩ ሰባት እዮም። መጽሓፍ ቅዱስ ክዛረብ ከሎ ካብ ዝተፈላለየ ሃገራት ንእግዚኣብሔር ዝፈርሑ ሰባት ኣብ የሩሳሌም ከም ዝተኣከቡ፣ ማለት ንኣምላኽ ዝደልዩ ሰባት እዮም። እዞም ሰባት እዚኣቶም ካብ ዝተፈላለየ፣ ካብ ቀርጤስ፣ ካብ ሊብያ፣ ካብ ሮም፣ ካብ ዝተፈላለየ ሃገራት ከምዚ ንግደት ዝመጹ ሰባት እዮም። ክነግዱ እዮም መጺኦም። ክነግዱ ምስ መጹ ግን ኣብቲ መንፈስ ቅዱስ ምውራድ ቦታ ስለ ዝነበሩ፣ እቶም ሃዋርያት ብዝተፈላለየ ቋንቋታት በቲ ዝቕመጥዎ ዓድታት ቋንቋ ይዛረቡ ስለ ዝነበሩ፣ እቶም ሓድሓደ ግራ ኣትይዎም ነይሩ፣ እቶም ሓድሓደ ድማ ኣብ ምልጋጽ ኣትዮም ጉዕሽ ሰትዮም እዮም ከምዚ ዝብሉ ዘለዉ እንዳበሉ ክዘራረቡ ከለዉ፣ ጴጥሮስ ነዚ ኣጋጣሚ እዚ ተጠቂሙ እዩ ምላሽ ዝሃበሉ። ንኽልተ ወገናት እዩ ምላሽ ሂብሉ። ኩላቶም ሰንቢዶም ዝብልዎ ጠፊእዎም ከኣ ነንሕድሕዶም፣ "እዚ ነገር እዚ እንታይ ኮን ይኸውን?" ሕቶ እዩ። "እዚ ነገር እዚ እንታይ ኮን ይኸውን?" ኢሎም። "እዚ ነገር እንታይ እዩ? ኣይተረድኣናን፣ ኣይፈለጥናዮን" ዝብሉ ኣካላት ነይሮም። እቶም ሓደ ወገን ድማ ገሊኣቶም ግና እናላገጹሎም፣ "እዚኣቶም ጉዕሽ ወይኒ ሰትዮም ሰኺሮም እዮም" ይብሉ ነይሮም። ክልተ ዓይነት ሰባት ነይሮም ማለት እዩ ኣብቲ ቦታ እቲ። ሃዋርያው ጴጥሮስ ግን ዝሃቦ ምላሽ ንኽልቲኦም ዝኸውን ምላሽ እዩ ሂቡ። ንኽልቲኦም ዝኸውን ምላሽ ከምዚ ሂቡ፣ ካብ ቁጽሪ 14። ሽዑ ጴጥሮስ ምስቶም 11 ተንሲኡ፣ ድምጹ ዓው ኣቢሉ ከምዚ ኢሉ ተዛረቦም፣ "ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልካትኩም፣ እቲ ዝኾነ ነገር ምእንቲ ክትፈልጡ ጽን ኢልኩም ስምዑኒ። ከምቲ ንዓኻትኩም ዝመስለኩም እዚኣቶም ስኹራት ኣይኮኑን። ምኽንያቱ ግና ሳልሳይ ሰዓት ናይ መዓልቲ እዩ። እዚ ግና ከምቲ ነቢዩ ዮኤል ዝበሎ እዩ፣ በተን መወዳእታ መዓልትታት ክኸውን እዩ ይብል ኣምላኽ፣ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ። ኣወዳትኩም ኣዋልድኩምን ክንበዩ፣ ኣጉባዝኩም ከኣ ራእይ ክርእዩ፣ ኣረጋውትኹም ሕልሚ ክሓልሙ እዮም። እወ፣ በተን መዓልትታተን እቲኣተን ኣብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስሶ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጐይታ ኸይመጸት፣ ጸሓይ ናብ ጸልማት፣ ወርሒ ኸኣ ናብ ደም ክትልወጥ እያ። ስም እግዚኣብሔር ዝጽውዕ ዘበለ ኹሉ ከኣ ክድሕን እዩ" እንዳበለ ሃዋርያ ጴጥሮስ ነቶም ዘላግጹ ንዝነበሩ ሰባት ቀጥተኛ ዝኾነ መልሲ እዩ ሂብዎም። ካብ ትንቢተ ኢዮኤል ምዕራፍ 2 ቁጽሪ 28 ክሳብ 33 ዘሎ ክፍልታት ካብኡ ጠቒሱ እዩ። መወከሲ መጽሓፍ ካብ ብሉይ ኪዳን ካብ ነቢያት መጽሓፍቲ ወሲዱ ሃዋርያው ጴጥሮስ ንዞም ሰባት ከረድኦም እዩ ጽዒሩ። እዞም ሰባት እዚኣቶም ካብ ዝተፈላለየ ዓድታት ዝመጹ ንእግዚኣብሔር ዝደልዩ ሰባት እዮም። እዞም ሰባት እዚኣቶም ዘይፈለጥዎ ዘይተረድእዎ ነገር ነይሩ፣ ዘላግጹም ነይሮም። ግን እዚ ተስፋ እዚ፣ እዚ ናይ መንፈስ ቅዱስ ምውራድ እዚ ኣብ ትንቢተ ኢዩኤል ዝተነገረ ቃል ሓቂ ከም ዝኾነ፣ እዚ ተስፋ እዚ ድማ ከም ዝተፈጸመ፣ መንፈስ ቅዱስ ኣብ ኩሉ ሰብ ከም ዝፈስስ ኣምላኽ ዘተስፎ ተስፋ ከም ዝተፈጸመ እዩ ሃዋርያ ጴጥሮስ ነዞም ሰባት እዚኣቶም ህዱእ ብዝኾነ መንፈስ ዘረድኦም። ካብዚ ብምቕጻል ከምዚ ኢሉ ቁጽሪ 22፣ ኣቱም ሰብ እስራኤል ነዚ ቃል እዚ ስምዑ፣ ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብእኡ ኣብ ማእኸልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ ኣምላኽን ዘለኣለማዊ ፍልጠቱን ዝተወፈየ ኢየሱስ ብኢድ እቶም ሕጊ ዘይብሎም ሰቒልኩሞን ቀቲልኩሞን። ሞት ሒዙ ከጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት እውን ብዛዕባኡ ከምዚ ይብል፣ እግዚኣብሔር ኩሉ ሳዕ ኣብ ቅድመይ ርእዮ፣ ንሱ ብየማነይ ስለ ዘሎ ኸኣ ኣይክናወጽን እየ። ልበይ ተሓጐሰ፣ ልሳነይ ከኣ ዕልል በለት። ስጋይ ብተስፋ ክትነብር እያ፣ ምኽንያቱ ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቅዱስካ ድማ ኣብ መቓብር ክብስብስ ኣይትገድፎን ኢኻ። ንስኻ መገዲ ህይወት ኣፍሊጥካኒ፣ ምሳይ ብምህላውካ ድማ ሓጎስ ክተጽግበኒ ኢኻ። ኣቱም ኣሕዋትና ኢሎም፣ እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐበረን መቓብሩ ኸኣ ክሳዕ ሎሚ ኣብ ማእኸልና ከም ዘሎ ኣርጊጸ ነግረኩም ኣለኹ። እምበኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ኸርሱ ኣብ ዙፋን ክቐምጥ ብማሕላ ከም ዝመሓለሉ ይፍለጥ ነበረ። ነፍሱ ኣብ ሲኦል ከም ዘይተርፍ፣ ስጉ ኸኣ ምብስባስ ከም ዘይርኢ ኣቐዲሙ ፈሊጡ ኸኣ ብዛዕባ ትንሳኤ ክርስቶስ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ እዩ። ንሕና ኩላትና ኸኣ ናይዚ ነገር እዚ መሰኻኽር ኢና። ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ይብሎም። ኣብዚ ክፍሊ እዚ እንሪኦ ሃዋርያ ጴጥሮስ ክልተ ነገር እዩ። ካብ መዝሙረ ዳዊት ጠቒሱ ክዛረብ ንርኢ፣ ካብ ትንቢተ ኢዩኤል ጠቒሱ ክዛረብ ንርኢ። እቲ ቀንዲ መልእኽቲ ሃዋርያ ጴጥሮስ ከመሓላልፎ ዝደለየ ናይ መንፈስ ቅዱስ ምውራድ ምኽንያት ናይ ጎይታና ናይ ኢየሱስ ክርስቶስ ትንሳኤ ዕርገቱ ከም ዝኾነ፣ ሞት ኣጽኒዑ ክሕዞ ከም ዘይከኣለ፣ ዳዊት ዝተዛረቦ ብዛዕባ ነፍሱ ዘይኮነስ ብዛዕባ ናይ ክርስቶስ ትንሳኤ ምብስባስ ከም ዘይርኢ፣ እቲ መሲሕ ትንሳኤ ከም ዝህብ ብዛዕባኡ ተዛሪቡ። እዚ ናይ ትንቢት ፍጻሜ እዩ። ናይ ትንቢት ፍጻሜ ጎይታና መድሕና ኢየሱስ ክርስቶስ ንሞት ስዒሩ ኣብ የማን ኣቦኡ ብኽብሪ ስለ ዝተቐመጠ፣ ካብ ኣቦኡ ዝተቐበሎ ተስፋ ናይ መንፈስ ቅዱስ ኣፍሲስዎ። ሕጂ ትርእይዎ ዘለኹም እዚ ናይ መንፈስ ቅዱስ ምውራድ ምፍሳስ ናይ ጎይታና ናይ መድሕና ናይ ኢየሱስ ክርስቶስ ሞት ስዒሩ ኣብ የማን ኣቦኡ ስለ ዝተቐመጠ፣ ካብ ኣቦኡ ዝተቐበሎ ተስፋ ንዕኡ እዩ ኣፍሲስዎ። ስለዚ ብክርስቶስ ኢየሱስ እመኑ። ብክርስቶስ ኢየሱስ እመኑ እዩ እቲ መልእኽቱ። መንፈስ ቅዱስ ኣብ ልዕሌኹም ክወርድ፣ መንፈስ ቅዱስ ኣብ ህይወትኩም ክሓድር ተደሊኹም፣ ብጎይታና ብመድሕና ብኢየሱስ ክርስቶስ ሞት ስዒሩ ዝተስአ ጎይታ ብኡ እመኑ ኢልዎም። ንሕና ድማ ሞት ስዒሩ ከም ዝተስአ መሰኻኽር ኢና። ንሕና ጥራይ ድማ ኣይኮናን። መንፈስ ቅዱስ ብምውራድ ወይ መንፈስ ቅዱስ ብምፍሳስ እንደገና ናይ ክርስቶስ ትንሳኤ ሕያውነቱ ማሕተም ተሓቲሙሉ ኣሎ። መለኮታዊ ምስክርነት ኣለዎ እዩ። ንሕና እውን ምስክራት ኢና። ናትና ጥራይ ዘይኮነስ መንፈስ ቅዱስ እውን ኢየሱስ ክርስቶስ ካብ ሙታን ተንሲኡ እዩ ማለት እዩ። ክፈስስ ከሎ፣ እቲ ተስፋ ክወርድ ከሎ፣ መንፈስ ቅዱስ ብዛዕባ ክርስቶስ ሕያውነት ሞት ስዒሩ ከም ዝተንስአ ምልክቱ እዩ። ኣምላኽ ብኽብሪ ምስ ተቐመጠ፣ ተስፋ መንፈስ ቅዱስ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎ እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጎይታ ንጎይታይ፣ ዳዊት ባዕሉ ደኣ ጎይታ ንጎይታይ፣ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ዳዊት ኣብ ትንቢቱ ጎይታ ይብል፣ ጎይታ ንጎይታይ፣ ጎይታስ ንጎይታይ፣ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። የሱስ ክርስቶስ ጎይታን መሲሕን እዩ፣ ኣብ የማን ኣቦኡ ተቐሚጡ ኣሎ እንዳበለ ብዛዕባ ክርስቶስ ትንሳኤ ኣርጊጹ ነቲ ኣብቲ ክብረ በዓል ንዝመጹ ሰባት ብምሉኦም ብዛዕባ ክርስቶስ ኣግሂዱ ይነግሮም ንርኢ። ሽዑ እዚ ምስ ሰምዑ ልቦም ተወግአ ይብለና። እሞ ንጴጥሮስ ነቶም ካልኦት ሃዋርያት ኣቱም ኣሕዋትና እንታይ ንግበር ዝብል ሕቶ ሓቲቶም። ኣቱም የሕዋትና እንታይ ንግበር? ኣብዚ ክፍሊ እዚ እንሪኦ እንታይ እዩ? መንፈስ ቅዱስ ንርኢ፣ እንደገና ቅዱሳት መጻሕፍቲ ድማ ንርኢ። ሃዋርያ ጴጥሮስ ካብ ቅዱሳት መጻሕፍትታት ጠቒሱ ነቶም ተኣኪቦም ዝነበሩ ሰባት ነጊርዎም። ኣይሁዳውያን ቅዱሳት መጻሕፍቲ ስለ ዘንብብዎ፣ ስለ ዝምርምርዎ፣ ስለ ዝርእይዎ፣ ብዛዕባ ቅዱሳት መጻሕፍቲ ንዓታቶም ምዝራብ ቀሊል እዩ ዝኸውን። ንምንታይ ማለት ዝጽበይዎ መሲሕ ክርስቶስ ስለ ዝነበረ መጽሓፍታት ኩሉ ይምርምርዎ ነይሮም። ስለዚ ምስ መንፈስ ቅዱስን ቃል ኣምላኽን ናይ ጎይታና ናይ ኢየሱስ ክርስቶስ ትንሳኤ ምስ ሰምዑ ልቦም ተወግአ ይብለና መጽሓፍ ቅዱስ። ሽዑ እዚ ምስ ሰምዑ ልቦም ተወግአ። እሞ ንጴጥሮስ ነቶም ካልኦት ሃዋርያት ኣቱም ኣሕዋትና እንታይ ንግበር? እንታይ ንግበር? ሕቶ ሓቲቶም እንታይ ንግበር በልዎ። ጴጥሮስ ከኣ ከምዚ በሎም። ጴጥሮስ ተዛራባይ፣ ጴጥሮስ ከኣ ከምዚ በሎም፣ ተነስሑ፣ ሓደ፣ ሕድገት ሓጢኣት ምእንቲ ክትረኽቡ ኸኣ ነፍሲ ወከፍ ብስም ኢየሱስ ክርስቶስ ይጠመቕ፣ እግዚኣብሔር ዝህቦ መንፈስ ቅዱስ ከኣ ክትቅበሉ ኢኹም። እቲ ሓደ ሃዋርያው ጴጥሮስ ሓጺር ነገር እዩ ነጊሮም። ሰፊሕ ሓተታ ምስ ኣስምዐ ካብ ቃል ኣምላኽን ካብቲ ህያው ደም ዝኾነ ታሪክ ኣብ ግዜኦም ዝተፈጸመ ናይ ጎይታና ናይ ኢየሱስ ክርስቶስ ሞትን ትንሳኤን ምስ ተዛረበ ዝተዛረቦ ሓደ ሓደ እዩ፣ ብዛዕባ ሕድገት ሓጢኣት። ብዛዕባ ሕድገት ሓጢኣት እዩ ነጊርዎም። ተነስሑ፣ ሕድገት ሓጢኣት ክትረኽቡ፣ ብስም የሱስ ክርስቶስ ተጠመቑ ኢልዎም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብዛ ክፍሊ እዚኣ ሓንቲ ነገር ኢለ ክሓልፍ ይደሊ። ነፍሲ ወከፍኩም ብስም የሱስ ክርስቶስ ክትጥመቑ ከም ዘለዎም ዝነገረሉ ምኽንያት ሃዋርያው ጴጥሮስ እንታይ ማለት እዩ ክንብል ከለና፣ ኣይሁዳውያን ብዛዕባ ያህዌን ብዛዕባ መንፈስ ቅዱስን ጸገም የብሎምን። ክርስቶስ ግን መሲሕ ከም ዝኾነ ኣብኡ ሕቶ ዝነበሮም። ጎይታና የሱስ ክርስቶስ ንሃዋርያት ዝሃቦም መልእኽቲ እንታይ እዩ? በቦን ብወድን ብመንፈስ ቅዱስን ስም ከጥምቑ እዩ ንኣህዛብ ሰዲድዎም። ንደቂ እስራኤል ግን ብክርስቶስ ሽም ክጥመቑ ሃዋርያው ጴጥሮስ ነጊርዎም። ሓደ ሓደ ቤተ እምነት ነዚ ነገር ሰብ ነዛ ጥቕሲ እዚኣ ሒዞም ብክርስቶስ ክጥመቕ ዘለዎ ክብሉ ንሰምዕ ኢና። ዶክትሪን ክኸውን ግን ኣይክእልን እዩ ኣብ ሓንቲ ጥቕሲ። ተነስዑ፣ ሕድገት ሓጢኣት ምእንቲ ክትረኽቡ ኸኣ ነፍሲ ወከፍ ብስም ኢየሱስ ክርስቶስ ይጠመቕ። እግዚኣብሔር ዝህቦ መንፈስ ቅዱስ ከኣ ክትቅበሉ ኢኹም። ምኽንያቱም ይብሎም፣ እቲ ተስፋ ንዓኻትኩምን ንደቅኹምን ነቶም እግዚኣብሔር ኣምላኽና ክጽውዖም ዘለዎ ኣብ ርሑቕ ዘሎ እውን እዩ። እቲ መንፈስ ቅዱስ ንመን እዩ? ንዓኻትኩምን ደቅኹምን እዩ። እንደገና ኣምላኽ ብርሑቕ ንዘለዉ ንዝጽውዖም፣ ንበዓል ንዓና ማለት እዩ፣ ንኻልእ ኣይኮነ። ብርሑቕ ንዘለዉ ብክርስቶስ ንዝጽውዑ ንዓታቶም ኩሉ እዩ እቲ መንፈስ ቅዱስ፣ ንዓኻትኩም ጥራይ ኣይኮነን ኢሉ ሃዋርያ ጴጥሮስ ክነግሮም ንርኢ። እዚ ኩሉ ኣፍ ደገ ዝኸፈተሉ ናይ ምዝራብ ንሃዋርያ ጳውሎስ እንታይ እዩ ተኢልና፣ ናይ መንፈስ ቅዱስ ምውራድ እዩ። መንፈስ ቅዱስ ምውራድ ኣፍ ደገ ናይ ወንጌል ከም ዝኸፈተሉ ንርኢ። ነቲ ዝኸፈተሉ ኣፍ ደገ ተጠቒሙ ብዛዕባ ክርስቶስ ከም ዝተዛረበ ኣብዚ ክፍሊ እዚ ንርኢ። ኣብታ መእሰሪ ክንመጽእ ከለና ሰለስተ ዓበይቲ ነገራት ነጊርዎም። ክንስሑ ከም ዘለዎም፣ ክጥመቑ ከም ዘለዎም፣ ደሓር ድማ ውህበት መንፈስ ቅዱስ ክቕበሉ ከም ዝኽእሉ፣ ንዓታቶም ጥራይ ዘይኮነስ ንደቆም፣ ንዓታቶም ጥራይ ዘይኮነስ ኣብ ርሑቕ ንዘለዉ ከም ዝኾነ፣ ንኹሉ ህዝብታት ብክርስቶስ ንዝኣምን ዘበለ ኩሉ ናይ መንፈስ ቅዱስ ምልኣት ካብ እግዚኣብሔር ኣቦ ተቐቢሉ ኢየሱስ ክርስቶስ ከም ዘፍሰሶ እዩ ዝነግረና። ሌላን ጉሌላን ዘይብሉ ማለት እዩ። ጾርኣዊ፣ ኣይሁዳዊ ዘይብሉ፣ ግሪካዊ ዘይብሉ፣ ሮማዊ ዘይብሉ፣ ጸሊም ጻዕዳ ዘይብሉ፣ መንፈስ ቅዱስ ብክርስቶስ ንዝኣመኑ ኩሉ ኣብ ውሽጦም ከም ዝፈስስን ከም ዝሓድርን ሃዋርያ ጴጥሮስ ይነግረና ኣሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ ቅዱስ ሕጂ እውን ኣሎ። እወ፣ መንፈስ ቅዱስ ምስ ወረደ ቤተ ክርስቲያን ተሰሪታ እያ። ሰረታ መንፈስ ቅዱስ ሓይሊ እዩ። ሰረታ ክርስቶስ እዩ። ብናይ ክርስቶስ ሞትን ትንሳኤን እያ ትእውጅ መንፈስ ቅዱስ ሓይሊ። እወ፣ ተነስሑ ኢልዎም። ተነስሑ ዝበሎም ምኽንያት እንታይ እዩ ተኢልና፣ ኢየሱስ ክርስቶስ ንሓጢኣተኛታት ከድሕን ናብዛ ዓለም መጸ ዝብል ቃል እሙን እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ንስሓ ስብከት ከም ዝሰበኸሎም ንርኢ። ብንስሓ ብክርስቶስ ዝኣመነ ዘበለ ኩሉ መንፈስ ቅዱስ ምልኣት ከም ዝቕበል ቅዱስ ቃሉ ይነግረና ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ መንፈስ ቅዱስ ምውራድ ወይ ናይ መንፈስ ቅዱስ ምፍሳስ ብዕድመን ብጾታን ብዝተፈላለየ ኩነታት ዝውሰን ዘይኮነስ፣ ብክርስቶስ ብምእማን ንቕበሎ መንፈስ እዩ። መንፈስ ቅዱስ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ ቅዱስ እንቕበለሉ መገዲ ንሱ እዩ። ብንስሓ ብክርስቶስ ብምእማን፣ ክርስቶስ ኢየሱስ እቲ ገንሸል ሓቀኛ ወዲ ኣምላክ ክርስቶስ ንሱ ምዃኑ ብምእማን፣ መንፈስ ቅዱስ ኣብ ኣመንቲ ህይወት፣ ብክርስቶስ ኣብ ዝኣመኑ ሰባት ህይወት ይሓድር። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ መንፈስ ቅዱስ ኣብ ማእኸልና ኣሎ። ብክርስቶስ ኢየሱስ ዝኣመኑ ሰባት ኩሎም፣ ካብ ልቢ ብክርስቶስ ዝኣመኑ ሰባት፣ ካብ ልቢ ብክርስቶስ መስዋዕትነት፣ ብናይ ክርስቶስ ትንሳኤ ዝኣመኑ ሰባት መንፈስ ቅዱስ ኣብ ህይወቶም ኣሎ። ልባዊ እምነት፣ የሱስ ክርስቶስ ጎይታ ከም ዝኾነ ብኣፉ ዝምስክር፣ እግዚኣብሔር ኣቦ ካብ ሙታን ከም ዘተንስኦ ብልቡ ዝኣምን፣ ንሱ ናይ መንፈስ ቅዱስ ምልኣት ተቐቢሉ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ ቅዱስ ኣብ ኣመንቲ ህይወት ኣሎ። መንፈስ ቅዱስ ኣብ ናይ ክርስቶስ ኣካል ዝኾነት ማሕበር ኣመንቲ ውሽጢ ኣሎ። መንፈስ ቅዱስ ኣብ ዝተፈላለየ ውልቃዊ ኣመንቲ ውሽጢ ህይወት ኣሎ። መንፈስ ቅዱስ ኣብ ደገ ጥራይ እንደልዮ ኣይኮነን። ወይ መንፈስ ቅዱስ ክንምላእ ንዓመታት ንጽልየሉ ምኽንያት የብልናን። ንወርሓት ንጽልየሉ ምኽንያት የብልናን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ብክርስቶስ ዝኣመነ መንፈስ ቅዱስ ተጠሚቑ እዩ። እንደገና ኣብ መንፈስ ቅዱስ ተሓቲሙ እዩ። ምልኣት መንፈስ ቅዱስ ግን መዓልቲ መዓልቲ ክኸውን ይኽእል እዩ። ብዛዕባ ምልኣት መንፈስ ቅዱስን ብዛዕባ መንፈስ ቅዱስ ጥምቀትን ፈላሊና ክንሪኦ ክንክእል ኣለና። ማሕተም መንፈስ ቅዱስ ተቐቢልና ኣለና። ሃዋርያው ጳውሎስ ከም ዝበለና፣ መንፈስ ይምላእኹም። መንፈስ ቅዱስ ክንምላእ ንኽእል ኢና። ጽባሕ ጽባሕ፣ ጽባሕ ጽባሕ ኣብ ጸሎት ቦታና ምልኣት መንፈስ ቅዱስ ክፍጸም ይኽእል እዩ። ቃል እንዳሰማዕና ምልኣት መንፈስ ቅዱስ ኣብ ህይወትና ክፍጸም ይኽእል እዩ። ልብና ከፊትና ቃል ኣምላኽ ተሰሚዕና፣ ቃሉ መንፈስ ስለ ዝኾነ፣ ህይወት ስለ ዝኾነ፣ ህይወትና ኣትዩ ምልኣት ክህበና ይከኣሎ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ምልኣት መንፈስ ቅዱስ ዝደሊ ሰብ ተሃልዩ፣ ኣብ ቅድሚ ኣምላኽ ኣብቲ ጸጋ ዙፋን፣ ኣብ ዕብራውያን 4 ቁጽሪ 12 ከም ዝብሎ፣ ኣብቲ ጸጋ ዙፋን ብእምነት ምቕራብ ጥራይ እዩ። ብእምነት ንቕበሎ፣ ብእምነት ብክርስቶስ ከም ዝኣመንና፣ ብእምነት መንፈስ ቅዱስ ከም ዝተቐበልና፣ ብእምነት መንፈስ ቅዱስ ምልኣት መዓልቲ መዓልቲ ይኸውን እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ብመንፈስ ቅዱስ ምልኣት ንኽንመላለስ፣ ትብዓት ረኺብና ንኽንወጽእ ንኽንኣቱ ሓይሊ ዝህበና፣ ኣብ ምልኣት መንፈስ ቅዱስ ክንመላለስ ከለና ጥራይ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከምዚ ይብል ምዕራፍ 2 ቁጽሪ 1፣ ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳብ ነበሩ። ብሃንደበት ከኣ ከም ሓደ ብርቱዕ ህቦብላ ንፋስ ካብ ሰማይ ድምፂ መጸ። ነቲ ተቐሚጦምላ ዝነበሩ ቤት እውን መልኣ። ልሳናት ሓዊ ዝመስል ድማ ተራእዮም። ተመቓቒሉ ኸኣ ኣብ ልዕሊ ነፍሲ ወከፎም ዓለበ። ንኹሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋ ክዛረቡ ጀመሩ ይብለና። መንፈስ ቅዱስ ኣብ ነፍሲ ወከፎም ወረደ እዩ ዝብለና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ ቅዱስ ምልኣት ንኹሉ ኣማኒ ዝተፈቐደ ህይወት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ምልኣት መንፈስ ቅዱስ፣ ኣብ ምልኣት መንፈስ ቅዱስ ምምልላስ ዓቢ ጥቕሚ ኣለዎ። ኣብ ምልኣት መንፈስ ቅዱስ ምንባር ዓቢ ጥቕምታት ኣለዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንኹሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋ ክዛረቡ ጀመሩ ይብለና። የሱስ ክርስቶስ ተዛረቦ እቲ ተስፋ ኣብ ቁጽሪ 1፣ ምዕራፍ 1 ቁጽሪ 5፣ ዮሃንስ ብማይ ከም ዘጥመቐ ንስኻትኩም ግና ድሕሪ ቁሩብ መዓልትታት መንፈስ ቅዱስ ክትጥመቑ ኢኹም ኢልዎም። መንፈስ ቅዱስ ድሕሪ ቁሩብ መዓልትታት ክትጥመቑ ኢኹም። ተጠሚቖም ብመንፈስ ቅዱስ፣ ተሓቲሞም ብመንፈስ ቅዱስ፣ እንደገና መንፈስ ቅዱስ ተመሊኦም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ክርስትና ዓለም እቲ ናይ ትብዓት ምስጢር ናይ መንፈስ ቅዱስ ምልኣት እዩ። ማንም ኣብ መንፈሳዊ ዓለም ጅግና ዝበሃል ሰብ የለን። ኣብ መንፈሳዊ ምንቅስቓሳት እቲ ሓያል፣ እቲ ጅግና መንፈስ ቅዱስ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ትብዓት ዝህብ መንፈስ ቅዱስ እዩ። ሓይሊ ዝህብ መንፈስ ቅዱስ እዩ። ስለዚ ናይ መንፈስ ቅዱስ ምልኣት ወሳኒ ነገር እዩ። ኣብ ኣመንቲ ህይወት ወሳኒ ነገር እዩ። ናይ መንፈስ ቅዱስ ምልኣት ምልምማድ ኣብ ህይወት ኣመንቲ ዓቢ መንፈሳዊ ዓወታት ኣለዎ። ክብርን ምስጋናን ንጎይታና ንመድሕና ንኢየሱስ ክርስቶስ ይኹን። መንፈስ ቅዱስ ምልኣት ምስ ኣገልግሎት ጥራይ ክነተሓሕዞ ኣይግባእን እዩ። መብዛሕትኡ ሰብ ብዛዕባ መንፈስ ቅዱስ ምልኣትን ብዛዕባ ውህበት መንፈስ ቅዱስን ፈላሊና፣ ናይ ኣገልግሎት ውህበታት ፈላሊና ክንሪኦ ክንክእል ኣለና። ምልኣት መንፈስ ቅዱስ፣ መንፈስ ቅዱስ ዝመልኦም፣ መንፈስ ቅዱስ ዕልቕልቕ ዝበሎም ሰባት ንኽንከውን ፍቓድ ኣምላኽ እዩ። ምልኣት መንፈስ ቅዱስ ንሃዋርያት ወይ ንነቢያት ወይ ንወንጌላውያን ወይ ንመማህራን ጥራይ ዝተዋሃበ ነገር ኣይኮነን፣ ወይ ንጓሶት ጥራይ ዝተዋሃበ ነገር ኣይኮነን። መንፈስ ቅዱስ ምልኣት ንኹሉ ኣማኒ ዝተዋሃበ እዩ። ምልኣት መንፈስ ቅዱስ ንኹሉ ኣማኒ እዩ ተዋሂቡ። ብመንፈስ ምልኣት ምምልላስ፣ ብመንፈስ ምልኣት ምውፃእ ምእታው፣ እቲ ሓደ ኣጥቢቕና ወይ ኣትሪርና ንኽንጽሊ ሓይሊ ዝህበና ንሱ እዩ። ብዘይ መንፈስ ቅዱስ ምልኣት ሰብ ጸሊ ክትብሎ ከቢድ እዩ። ብእምርኡ ናብ ዝተፈላለየ ቦታታት ይኸይድ እዩ። ኣብ መንፈስ ቅዱስ ምልኣት ምንባር ግን እቲ ዝኸበረን ዝደመቐን መንፈሳዊ ህይወት እዩ። እሱ እዩ። ብዙሕ ሰብ መንፈስ ቅዱስ ምምላእ ማለት ብዛዕባ ትንቢት ምዝራብ ማለት ወይ ተኣምራት ምግባር ማለት ጥራይ ገይሩ ክሪኦ ይኽእል። ሰብ ኣብ ውልቃዊ ህይወቱን መነባብሮኡን ዘጓንፎ ማሕለኻታትን መሰናኽላትን ሰጊሩ ንኽሓልፍ ዝሕግዞ ብርቱዕ ዝኾነ ሓይሊ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ሰባት ናይ መንፈስ ቅዱስ ምልኣት፣ ኣብ መንፈስ ቅዱስ ምልኣት ምንባር፣ ሰባት ኣብ ዝተፈላለየ መከራታት፣ ጸቕጥታት ክሓልፉ ከለዉ፣ ነቲ ጸገማት ተጻዊሮም መገዶም ንኽኸዱ ሓይሊ ዝህቦም መንፈስ ቅዱስ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ንኣመንቲ ናይ ምጽንናዕ ደው ናይ ምባል ምኽንያት መንፈስ ቅዱስ እዩ። ኣብ መንፈስ ቅዱስ ምልኣት ምንባር ማለት ኣብ መንፈሳዊ ዓወት ምምልላስ ማለት እዩ። መንፈሳዊ ዓወት ንኽንመላለስ ተደሊና ኣብ ሕልፈኝና ኮይንና መንፈስ ቅዱስ ክንምላእ፣ ኣብ መንፈስ ቅዱስ ምልኣት ንኽንነብር ፍቓድ ኣምላኽ እዩ። ሰባት ብዛዕባ ፍቕሪ ክዛረቡ ይኽእሉ እዮም። ሰብ ክዛረብ ይኽእል እዩ። ኣነ ንሰባት ዝብሎም ሓደ ነገር እዩ፣ ነብሰይ እውን ዝነግራ፣ ፍቕሪ ኣይስበኽን እዩ፣ ትነብሮ እምበር። ይቕሬታ ኣይስበኽን እዩ፣ ትነብሮ እምበር። የሱስ ክርስቶስ እግዚኣብሔር ኣቦ ኢሉ ጳውሎስ፣ ብክርስቶስ ይቕረ ከም ዝበለኩም ነንሕድሕድኩም ይቕረ ተባሃሃሉ። እዚ ሰባት ኣብ ህይወቶም መንፈስ ቅዱስ ምልኣት ክኸውን ከሎ ተሳጊሮም ንኽኸዱ ሓይሊ ይረኽቡ። ንኽገድፍዎ ተዘሚቶም ንኽገድፍዎ ዓቕሚ ይረኽቡ። ተገፊዖም ንኽገድፍዎ ዓቕሚ ይረኽቡ። ይቕረ ኢሎም ንቕድሚት ንኽኸዱ ሓይሊ ኣለዎም። እዚ ናይ መንፈስ ቅዱስ ስራሕ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሰባት ኣፍቅሩ ኢልካ ክትሰብኮም ከቢድ እዩ። ንምንታይ ተኢልና፣ ኣብ ሮሜ ምዕራፍ 5 ቁጽሪ 5 ከምዚ ይብል፣ ናይ እግዚኣብሔር ፍቕሪ ብመንፈስ ቅዱስ ኣብ ልብና ስለ ዝፈሰሰ እቲ ተስፋ ኣየሕፍረናን እዩ ዝብል። እቲ ኣጋፔ ዝኾነ ፍቕሪ ብመንፈስ ቅዱስ ኣብ ልብና ፈሲሱ ኣሎ ማለት እዩ። ስለዚ መንፈስ ቅዱስ ምልኣት ዝነብር ሰብ ንኸፍቅር፣ ካብ ጽልእን ካብ ዕግርግርን ንኽወጽእ ዓቕሚ ኣለዎ ማለት እዩ። ንምንታይ? መንፈስ ቅዱስ ሓያል ስለ ዝኾነ። ንሰብ ልቢ ዝፈትሕ፣ ንዝተኣሰረ ሕልና ዝፈትሕ መንፈስ ቅዱስ ስለ ዝኾነ። ስለዚ ኣማኒ ከፍቅር ዝኽእል ብምንታይ እዩ ተኢልና፣ ብመንፈስ ቅዱስ ሓይሊ እዩ። እታ ዝበለጸት ውህበት ከርእየኩም እየ ዝበለና ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 13 ብዛዕባ ፍቕሪ፣ ንሱ ውህበት መንፈስ ቅዱስ ከም ዝኾነ እዩ ዝነግረና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ መንፈስ ቅዱስ ሓይሊ ተመሊእና ክንመላለስ ከለና፣ ብቕንዕናን ብፍቕርን ብይቕረ በሃልነት እግዚኣብሔር ብክርስቶስ ይቕረ ከም ዝበለና፣ ንገፋዕትና ይቕረ እንዳበልና ንመላለስ። ክፉእ ኣይንተምነየሎምን ኢና። ኣብታ ትቕጽል ክሪኣ ኢና። ሃዋርያት ኣብ ልዕሊኦም ኣደራዕ ምስ ወደቖም ብዛዕባ ክርስቶስ እንታይ ኢሎም ከም ዝጸለዩ፣ መንፈስ ቅዱስ እንደገና ኣብ ልዕሊኦም ከመይ ከም ዝወረደን ከም ዝመጸን ክንርኢ ኢና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ዝበለጸ፣ እቲ ዝሓየለ መንፈስ ቅዱስ ንዘለኣለም ክቡር እዩ። እወ፣ መንፈስ ቅዱስ ሓያል እዩ። ኣብ መንፈስ ቅዱስ ምልኣት ንኽንነብር ኢና ተጸዊዕና። ኣብ መንፈስ ቅዱስ ምልኣት ንኽንመላለስ ኢና ተጸዊዕና። እዚ ጻውዒት እዚ ዓቢ ጻውዒት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ህያውነቱ ካብ ዘለኣለም ንዘለኣለም ይነብር። ስለዚ ናይ መንፈስ ቅዱስ ምልኣት፣ ኣብ መንፈስ ቅዱስ ምልኣት ምንባር ከም ኣመንቲ፣ ኣብ መንፈስ ቅዱስ ምልኣት ምምልላስ ከም ኣመንቲ ዓበይቲ ነገራት ኣብ ህይወትና ከም ዘምጽእ እቲ ቅዱስ ቃሉ ይነግረና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ነቲ ዝፈርሕ ዝነበረ ተባዕ ይገብሮ፣ ነቲ ድኹም ብርቱዕ ይገብሮ። መንፈስ ቅዱስ ሓያል መንፈስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ናብ መንፈስ ቅዱስ ምልኣት ገጽና ክንመልስ ኣለና። ናብ መንፈስ ቅዱስ ምልኣት ልብና ክንመልስ ኣለና። ናብ መንፈስ ቅዱስ ምልኣት ሕልናና ክንመልስ ኣለና። ናይ መንፈስ ቅዱስ ምልኣት ኣብ ህይወትና ከመይ እንደገና ይሕደስ ተልና ንስሓ እዩ። ብንስሓ ክንምለስ ከም ዘለና መጽሓፍ ቅዱስ ይነግረና። ሽዑ እቲ መንፈስ ቅዱስ ኣብ ህይወትና እንደገና ሰርቫይቭ ገይሩ ምስራሕ ይጅምር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዚ ህያው መንፈስ ክንመላለስ ኢና ተጸዊዕና። ኣብ ዓለም ክንነብር ከለና ብዚ ህያው መንፈስ ኢና ብእምነት ንዓለም ስዒርናያ ንሓልፍ ማለት እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ምስጢር ሓደ እዩ። ናይ መንፈስ ቅዱስ ሓይሊ እዩ። ናይ መንፈስ ቅዱስ ምልኣት እዩ። ምልኣት መንፈስ ቅዱስ ንኹሉ ኣማኒ ዝተፈቐደ እዩ። ኣብ ትንቢተ ኢሳይያስ ምዕራፍ 55 ከም ዘንበብክዎ፣ እቲ ዝጸምአ ይምጻእ፣ ብዘይ ዋጋ ይስተይ። ቁጽሪ 1 ይስተይ ኢሉ ኣሎ። ስለዚ ብእምነት ናብቲ ጸጋ ዙፋን ቀሪብና፣ ነቲ ተስፋ ዘፍሰሶ ክርስቶስ ኣብ ቅድሚኡ ቀሪብና፣ ነቲ ጸጋ መንፈስ ንኽንቅበል ፍቓድ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ጎይታና ናይ ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሓድነትን ሕብረትን ምስ ኩላትና ይኹን። ክንጽሊ ኢና። ኦ ጎይታ ኢየሱስ ክርስቶስ፣ ነመስግነካ ንቅዱሳንካ፣ ንማሕበርካ፣ ንዓበይትን ንኣናእሽተይን። መንፈስ ቅዱስ ሓደራ ተቐቢሉ ግብሩ ይፍጽም ስለ ዘሎ ነመስግነካ ኣለና። ጎይታና መድሕንና ኢየሱስ ክርስቶስ፣ እቲ ዝሃብካዮ ተስፋ ዘለኣለማዊ ስለ ዝኾነ፣ እቲ ዘዕጽፍ ዘለኣለማዊ ኪዳንካ ኣብ ማእኸልና መንፈስ ቅዱስ ምልኣት ክመላለስ፣ ኣብ ነፍሲ ወከፍ ብሚድያ ንዝከታተሉ፣ ኣብ ውሽጢ ንዘለዉ፣ ንኹላትና ምልኣት መንፈስ ቅዱስካ ክተፍስሰልና፣ ተሃድሶ ክትገብረልና ንጽሊ ኣለና። ኦ ጎይታና መድሕንና ኢየሱስ ክርስቶስ፣ መንፈስህን ትልካለህ ይፈጠራሉ፣ የምድርንም ፊት ታድሳለህ ተብሎ ተጽፏልና፣ እቲ ዝሕድስ መንፈስካ እዩ እሞ፣ ተሃድሶ ክትገብር፣ ሓድሽ ነገር፣ እንደገና ህይወት ክሕደስ፣ እንደገና ብሓይልን ብመንፈስ ቅዱስ ዝተሓደሰ ናይ ጸሎት ሓይሊ ክኸውን፣ ናይ ቃልካ ምግላጽ ክኸውን፣ ምስጋር ክኸውን ንጽሊ ኣለና። ቅዱስ እግዚኣብሔር፣ ኣብ ማሕበርካ እዚ ስለ ትገብር፣ ከም ተስፋ ቃልካ ስለ ትመላለስ ነመስግነካ ኣለና። ጎይታና መድሕንና ኢየሱስ ክርስቶስ፣ እቲ ዝበልካዮ ሰናይ ንዓና ጥራይ ዘይኮነስ፣ ብሽምካ ንዝኣመኑ ኩሎም ስለ ዝኾነ፣ ጎይታ ነመስግነካ ኣለና። ክብርን ምስጋናን ውዳሰን ኣምልኾን ንዓኻ ይኹን። የሱስ ክርስቶስ ናይ ህይወትኩም ጎይታ መድሕን ጌርኩም ዝተቐበልኩም ብምሉእኹም፣ መንፈስ ቅዱስ ኣብ ህይወትኩም ክፈስስ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ጥራይ እዩ ሕድገት ሓጢኣት ዝህብ፣ ንሱ ጥራይ እዩ። የሱስ ክርስቶስ እዩ ሕድገት ሓጢኣት ዝህብ። ሕድገት ሓጢኣት ዝተቐበለ መንፈስ ቅዱስ ክምላእ መሰሉ እዩ። መንፈስ ቅዱስ ኣብ ልዕሊኡ ክፈስስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ክብርን ምስጋናን ስብሃት ንክርስቶስ ይኹኖ።